ሰላማት ሰላማት ቆልዑት፣ ንሕና ሓበሻ ኪድስ ሾው ኢና። ሎም መዓልቲ ኸኣ ህፃናት ከም ወትሩ ቀዳም ኣኺላ ጽንጽዋይ ሒዝና መጺና ኣለና። ብዛዕባ ድብን ኣንጭዋን ኣንበሳን ኣብ በረኻ ዝገበሮ ክነግረኩም መጺአ ዘለኹ። ሕጂ ሓደ ግዜ ድብን ኣንጭዋን ጎረባብቲ ነይሮም፣ ጥቓ ጥቓ ይሰፍሩ ነይሮም ማለት እዮም። ሕጂ እዚ ዊንተር ምስ መጸ፣ ሓጋይ ካብ ወርሒ 12 ማለት እዩ፣ በረድ ስለ ዝሃርም ኣብቲ ዝነበሮ ቦታ፣ ድቢ ኸኣ ኩላ ግዜ 3 ወርሒ ናይ በረድ ግዜ ደቂሱ እዩ ዘሕልፈን ነይሩ። ሕጂ ደቂሱ ክሕልፈን ከሎ ብጣዕሚ እዩ ዝሕርንኽ ድቢ። ደቂሱ ከሎ እንዳበለ ብጣዕሚ እዩ ንኣንጭዋ ዝርብሻ ነይሩ። ኣብቲ ናይ ግዜ ዊንተር፣ ኣብቲ ናይ ግዜ በረድ ማለት እዩ፣ ኣንጭዋ ትጻወሮ ነይራ። ድሓር ሳመር ምስ ኮነ ግን፣ ጸሓይ ክትወጽእ ምስ ጀመረት፣ ኣትክልቲ ክዕምብቡ ምስ ጀመሩ፣ እቲ በረድ ምስ መኸኸ ማለት እዩ፣ ኣንጭዋ ወጺኣ ክትጻወት ትውዕል ቀትሪ ገለመታት፣ ሽዑ ምሸት መጺኣ ክትዕርፍ ኢላ ምስ መጸት፣ ክትዕርፍ ስለ ትደሊ፣ ድቢ ግን ዊንተር ከም ዝተወደአ፣ ሳመር ከም ዝተጀመረ ስለ ዘይፈለጠ ስቕ ኢሉ ይድቅስ ነይሩ። ሕጂ እንዳሓነኸ ስለ ዝረበሻ፣ ንሳ መጺኣ እንታይ ትብሎ? ኣብቲ ገዝኡ መጺኣ፣ "ኣያ ድቢ፣ ዊንተር ተወዲኡ፣ ሳመር ኮይኑ፣ ምድቃስ ኣቋርጽ፣ ሕጂ ውጻእ እባ" ትብሎ ማለት እዩ። ኣበይ ክሰምዓ? ሽዑ ማይክሮፎን ኣምጺኣ፣ ዓው ኢላ ምስማዕ ስለ ዝኣበያ ማይክሮፎን ኣውጺኣ፣ "ድቢ፣ ተስእ፣ በረድ የለን፣ ጸሓይ ወጺኣ ሕጂ" ክትብሎ ጀሚራ። እሳ ደቃቕ ፍጥረት ስለ ዝኾነት ዘይሰምዓት ድቢ። ሽዑ ነተን ጎረባብታ ንበዓል ማንቴለ፣ ንበዓል ምጹጽላይ፣ ንበዓል ጠለቤዱ ከይዳሲ፣ ኣነስ ጸገም ረኺበ እኮ። በቃ እዚ ድቢ ምትሳእ ኣብዩ። እንዳሓነኸ ከኣ እንዳረበሸኒ። ኣነ ከኣ ደኺመ ውዕል፣ ሳመር ስለ ዝኾነ ክንቀሳቐስ ስለ ዝውዕል ደኺመ ክድቅስ እደሊ ኢላተን። እስኺ ደኣ እሞ ደቃቕ ፍጥረት ስለ ዝኾንኪ እኮ ድምጽኺ ከተስኦ ይኽእልኒ ኢሎማ። እሞ እንታይ ደኣ ክገብር ኢላተን ማለት እዩ። ሽዑ ከይድኪ ናይ ኣንበሳ፣ ኣይ ኣንበሳ ድምጹ ብጣዕሚ ብርቱዕ ስለ ዝኾነ፣ ናይ ኣንበሳ ሓግዘኒ በልዮ እሞ፣ ኣይ ኣንበሳ መጺኡ ሽዑ ድምጺ ምስ ገበረ፣ ድቢ ሰሚዕዎ ክትስእ እዩ ኢለና። ኦኬ፣ ጽብቕቲ ሓሳባት ኢላ፣ ደልያ፣ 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 ናይ ኣንበሳ ረኺባቶ። ኣይ ኣንበሳ ንጉስ መሮር እዩ፣ ምስ እናበለ እዩ ዝኸይድ። ሽዑ፣ "ሰላም፣ ሰላም፣ ኣይ ኣንበሳ" ኢላቶ። ኣንጭዋ ደቃቕ ፍጥረት ደኣ ደሓን ዲኺ? እንታይ ደኣ ክትገብሪ ናብዚ ቦታ መጺኺ? ኢልዋ። ኣይ ኣንበሳ፣ እንታይ እንተኾይነ መሲልካ? እዚ ድቢ ትፈልጦ እንዲኻ? ድቢ እቲ ጎረቤተይ? እወ፣ ፈልጦ። እሞ ድቢ፣ ሕጂሲ እንዳሓርነኸ ድቃስ ስለ ዝኸልኣንስ ክትሕግዘኒ፣ ከተተስኣለይ ደልየ። ድምጸይ ከኣ ስለ ዘይሰምዖሲ ከተስኦ ኣይከኣልኩን ኢላቶ። ኣነ ንጉስ መሮር ዝኣክልሲ ንዓኺ ነንጭዋ ደቃቕ ፍጥረት ክሕግዝ? ኣይከውንን እዩ። በዚኣ ዝመጻኽያ ተመለሲ ኢልዋ። ዋይ ኣንበሳ፣ ሓግዘኒ እባ። በዚኣ ዝመጻኽያ ተመለሲ። ኣነ ንጉስ መሮር እየ፣ ትፈልጢ ዲኺ ንጉስ ምዃነይ? እሞ ንስኺ ደቃቕ ፍጥረት ንዓኺ ክሕግዘኪ ኢልዋ። ሽዑ እንዳተመልሰት ከላ፣ ሃንደበት ኣይ ኣንበሳ ሒቑ ገለ ስምዖ። ሽዑ ኢዱ ከምዚ ገይሩ ክሓክኽ ስለ ዘይክእል፣ ኣብቲ ገረብ ከምዚ ኢሉ ኣብቲ ጉንዲ ናይ ገረብ ከምዚ ይብል። ምጥቃም ስለ ዝኣብዮ ኸኣ ኣብቲ መሬት ወዲቑ ኸኣ ኣንገርጊሩ ማለት እዩ። ሒቑ ከምዚ፣ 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 ከምኡ ተገበረ ግን ምግዳፍ ኣብይዎ። ሽዑ ኣንጭዋ ሪኣቶ ከምኡ ክገብር ከሎ፣ እዋ፣ እንታይ ደኣ ኮይኑ ኣንበሳ ኢላ እጥው ኢላ ተመሊሳ፣ "ኣይ ኣንበሳ፣ ኣይ ኣንበሳ፣ እንታይ ደኣ ኮንካ?" "ኣነ እኮ ደቃቕ ፍጥረት እየ እኮ ኢለካ፣ ሓገዝ ናትኪ ኣየድልየንን እዩ። በጃኻ ኣንበሳ፣ ገለ ኮንካ ኣለኻ፣ ሓግዘካ። ኣነ ንጉስ መሮር እየ እኮ፣ ትፈልጥኒ ዲኺ? ንጉስሲ ካባኺ ካብ ደቃቕ ፍጥረት ሓገዝ? ኖ፣ ኣይከውንን እዩ" ኢሉ ኢልዋ። ሽዑ ጸገሙ ተረዲኣ እቲኣ ኣንጭዋ ጥር ኢላ ብሕቑ ተሰቒላ። ሕራይ ከይበላ። ሽዑ ነቶም ኣብኡ ተተየበሲ ጻጸ፣ ጽንጽያ፣ ሃመማ፣ ቁርዲድ ጸኒሖም ኣብኡ። ሽዑ ንኦም እሊ፣ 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 እሊ ኣቢላ ደርብያቶም። ሽዑ ጥር ኢላ ወሪዳ፣ "ኣይ ኣንበሳ፣ ሕጂ ከመይ ተሰሚዑካ?" ኢላቶ። "እዋይ ኣንጭዋ ደቃቕ ፍጥረት እንዳበልኩ ክነዕቐክሲ ጠቒምክኒ ብጣዕሚ። ገዲፉኒ ሕጂ ደኣ ጽቡቕ ኣለኹ" ኢልዋ። ሕጂ ግን ጌጋ ተረዲኣትኒ ኣንጭዋ፣ ደቃቕ ፍጥረት ወላ ኩኒ ክሕግዘኪ እየ። ንዕና ሕጂ ንኺድ ኢልዋ። ከይዶም ሽዑ ብሓንሳብ ከይዶም፣ ከይዶም፣ ከይዶም ናብቲ ጎረቤት ናይ ኣንጭዋ ናብ ድቢ በጺሖም። ሽዑ ኣንበሳ ኣብኡ ኮይኑ ምስ በለ ድቢ ሰንቢዱ ትስእ ኢሉ ተራእየስ ኣይ ኣንበሳ ኣብ ጥቕኡ ህድማ ገይሩ ከይዱ። ሽዑ ተራእየስ ሳበር ኮይኑ ተሓጒሱ ብለኩም። ሽዑ ኣንበሳ ለካ ኣንጭዋ ደቃቕ ፍጥረት ኢለ ክነዕቀክሲ ጥቕሚ ኣለኪ ማለት እዩ ኢሉ። ካብዚ ሕጂ ህፃናት እንታይ ንምሃር? ንሕና ዓበይቲ ተኾይንና፣ እቶም ዓበይቲ ማለት እዩ፣ ነቶም ንኣሽቱ ደቀቕቲ እዮም፣ ህፃናት እዮም ኢልና ክንዕቆም ከም ዘይብልና፣ ክሕግዙና ከም ዝኽእሉ፣ ንስኻትኩም ከ ቆልዑ እንዲና ንኣሽቱ ኢና ኢልኩም ርእስኹም ከተናእሱ የብልኩምን። ንዓበይቲ ሰባት እውን ክትሕግዙ ትኽእሉ ኢኹም ማለት እዩ። ንስድራኹም ክትሕግዙ ትኽእሉ፣ ንዓብ ሓውኩም ክትሕግዙ ትኽእሉ፣ ንመምህርኩም ክትሕግዙ ትኽእሉ ብትምህርቲ ማለት እዩ። ስለዚ እዚኣ ንምሃር ንሎማዓልቲ ኣብዚ ይኣኽለና። ቻው። ቻው።